سلام تعنا حوالي كمي تعلو كمي تصنحو عمنا لهم عن فيدينا رما أو زعلة تزي أو زم حارة ميديا أزرار بتخينهم زو عن فيديوهات غيبة حجالكم مسئين أخو كأتم حدد ما ناي درون تقعت مفصام أبي يوت ناي درون تقعت تفصيمو أو إرترا صمدو تقول زلاس أب تقرأي أتيا نتقرأي نمسل لالي يلكا تقرأي مسي إرترا ون صمدو تقبر كلا ني إرترا أمين أيكون ካብ ትግራይ ብመንገዲ ዛላምበሳ ቢሉ ናብ ኤርትራ ኣትዩ ናብ ዱባይ ክስደድን ክሽየጥን ዝነበሮ 18 ኩንታል ወርቂ ክጠፍእ ስለ ዝኻለ ኣብ መንጎ ዓልወት ወተሃደራውን ኣዘዝቲ ናይ ክልል ትግራይን ናይ ኤርትራን ምስሓብ ተፈጢሩ ይርከባሉ ዝብል ፀብጻብ ይዘርጊሑ ዝርከብ ዘሎ ኣብ 2026 ኣብ መንጎ ኤርትራን ኢትዮጵያን ኩናት ክህሉ ከም ዝኾነ ተገሊጹ زياتهم من كالوتون نزي على تزي كالوت حدش تحبريتات بحرب مخان كنرينا سناي مكتتال انو سدك عبيتي نشانال زي حدش لهونكم ساعات لايك شير سبسكرايب ناغوركم جمروا ناصل اشم باركس فتات تخاتتلتي كمتو مدب خوننا عاوز خلتا سلسه سومن سراو الشعبيه او كتما مقله بمتاو سوي چو يلو انداتباله او سومن زي بزح خور رقنيو مز غداي زي تحايز دما هايل ددبيت حدش زوصو مغلص انهي وي كع نز غداي زي حدش ملسيو انهي اسكفتات تخاتتلتي انت ايت ملسي تخاتتلنا ينملس زيو حاسوتيو تمالي اون كوميلم عبي سب كوميل نيت ناي شعبيا سللتي اب مقللو اب تግራይ አትዮም እዮም اب ባጃጃት ተረኾም ይኻ ገለ ማለት ዝብል ኣነውን ሓቲተ ነይረ ኣይትድገምዎ ትሕቶ እንድሕረም ቢወይ ኣይትድገምዎ ፕሊስ ተወሰነ ደቃይቅ ይኽበኩም እዚአን ክምለስ ምክንያቱ ትመረዳእታ ንዓና ይቀርብ احنا ريبورترات ونهاليومنا بصر مركتمون سلان الزرارة بيلي إذن من لسلو خيطهم يجوي لو قال زياتهم حاسوتيهم قديو لكم من زبهال تجوي بإرتراويان أما قال من زبهال بإرتراويان تجوي أما قال بباجاج ندازورو زجوي ومن يبهال عاوز ما قال كو أتيم يوم وريرم ما كو يوم قال ما لزول سبات نعيون دوي لملينير ولا حلفتي أبي كبابي من زبهال ريوم مرتو عاونا انت لكم يلا كونه تواهيلو او ارترا صمدو تول زلاس اب تግራይ አትያ ንትግራይ ንምስላሊ ይልካ ነቲ ጽምዶ ንምድኻም ዝገብርዎ እዩ ሓሶተ የድልየና እንት ሓቅን ሓዝ ታጽምዶውን ብልክዓት ኻሊኡን ብልክዑ ነኺዶ ንሕና ኣብ ዓርሰ ምርኮሳ ኣሚንና ኢና ምስ ኤርትራውን ንጻመድ ምስ ኢትዮጵያውን ሰላም እንብል ኣብ ዓርሰ ምርኮሳ ኣሚንና ኢና ዝብል መትከል ሒዝና ትግራይ مس إرتراون صمدو تقبر كلا ني إرترا أمين أيكونه عرسو مركوسا أيو إمنتنا مس إثيوبياون سلام نقبر بريتوريا كبر كنبل كلنا عرسو مركوسا أيو إمنتنا فتصوم كالي أميننا نقبره هل يولن انتهاليون بفتصم يواسن سكع هزي أنا بزلن مرد أتاقن إرتراويان نا إرترا سللتي أما قلعات يوم يمزبل أي رغو كلان حج أي رغو كلان كم أي رغو كلان سلل تخلو يخلو ده يخلون ده تراتر نجار يلا منقصتو كوي إيرترا يترف دنا إيرترا ناي تقرايون أبي إيرترا أنت ترقيوهم زنور نجار يكونن كم يزقبر بزحون رحق يكون كنا تخم زوله سلازي مركاوم مالت علو ده اللون زول مرتو عسل زي رحق كلية يلن حسوتي زولكم ذا الله سكع هذي نتوت مال دويل اللي زولكم سابون ጭብጠ ይምጻለይን ይብሉዎም ናብ ዝብል ይኸይዱ በዓል መን እዮም ዝብሉዎም ዘርነይ ናይ ዝኣክል ነትረኽብና ንምፍልላይ ከምጽዎ ከም ዝኽእሉውን ምፍላጥ እንታሃልዮም እውን ንረብሓ ትግራይ እንታይ ኢና ክንገብር ዘለና ዝብል ንባዕልና ዝምልከት እምበር ሚድያ ዝረብ እውን ኣይኮነን ኦኬ እዚኣ ይፈልጣን ኤርትራ ብፓርላመንት ኢሌክትድ ኮይኑ ዝብል ኣነ ይፈልጣን መርትዖ ዘለኩም ወረዱና ወይ መጽኹም ተማገቱ ኣይፈልጣን ኢሳያስ አፈወርቂ ተጋዳላይ ህዝባዊ ግንባር ኮይኑ ንዕኡን መሪሑ ምምጽኡ ብኡ ኢሉ እውን ቱ ፕሬዚዳንት ናይ ኤርትራ ዝኾነሉ ብተመንገዲ ንሱ ምዃኑ ቅዋም እስካዕ ሕዚ ኣይረኣኹን ናይ ኤርትራ ቅዋም ዝበሃለ የንበብኩን ድራፍት ከም ዝነበረ ይፈልጥ እየ ነገር ግን ፎቶኻ ጸላእኻ ኢሳያስ አፈወርቂ ናይ ኤርትራ ናይ ሃገር ኤርትራ ፕሬዚዳንት ምንም ክንገብሮ ይንኽእልን ተሓቅስ ከተዳፍነ ይትኽእልን ማለት ኦኬ ኖ ኣነ ሰፖርት ይገብረ ይኮንኩን ዘለኹ ተሓቂ ንሱ እዩ እየ ዝብል ዘለኹ መን እዩ ሞዳ ፕሬዚደንትኹም ናይ ኤርትራ ፕሬዚደንት መን እዩ መን ክንብሎ እዚ እዚኡ ማለት
ናብ ዲሞክራሲያውነት ክንሰግርስ ያ ተደሊል ካይ ዝምጎት እምበር ነታ ሓቂ ዲናይ ጌርካ ይኮነ ያ ሓሶትዩ ትኽክል ይኹም ትናይ መቐላ ሓሶትዩ ያ እስካዕ ሕዚ ዘለኒ መረዳእታ ሓሶትዩ ኤርትራውያን ሰለልቲ ተረኺቦም ዶ ተታሒዞም ዶ ጨውዮም ዶ ዝብል የለን ኣነ ካብ ዝምልከቶ ረኺበ ማለት የፍቷት ተኸታተልቲ ካብ ኃይለ ከም ትሰማዕናዮ እንድሕርዳእ ኮይኑ ሰራዊት ሻዕብያ ኣብ መቐለ ብምእታው ምንም ዓይነት ጉድኣት ከም ዘይብፅሓን ምንም ዓይነት ሰብ ከም ዘይዓገተን ይዝገልጸልና ዘሎ እዚ ወረዚ ዘናፍስዎ ዘለው ድማ ጸለእቲ ጽምዶ ወይ ከዓ ጽምዶ ንምፍራስ ዝገብርዎ ዘለው ጻዕሪ እዩ ብምባል ተዛሪቡኒ እስክፍቷት ተኸታተልቲ ናትኩም ሓሳብከ ኣብ ኮመንት ተቐምጡለይ እሽምባር ከስፍቷት ተኸታተልቲ ቀፂልና ንርኾ ቪድዮ ከዓ መንግስቲ ብልጽግና ኣብ ጽምዶ ሓደ ተሪር መጥቃዕቲ ይገብር ከም ዘሎ እዩ ዝግለጽ ዘሎ እቲ ተሪር መጥቃዕቲ እሱ ድማ ብመንገዲ ፌስቡክ ብመንገዲ ዩቲዩብ ብመንገዲ ማሕበራዊ ሚድያ ከም ዝኾነ ይዝግለጽ ዘሎ ካብ ትግራይ ብመንገዲ ዘላንበሳ አቢሉ ኤርትራ ኣትዩ ናብ ዱባይ ክሽየጥ ዝተሓሰበ 18 ኩንታል ወርቂ ከም ዝተሰረቀን ኣብ መንጎ ጀነራላት ትግራይን ኤርትራን ሓድሽ ጎንጽ ከም ዝተፈጠረ እንዳወሉ ይዛረቡ ኣለው እስክፍቷት ተኸታተልቲ እዚ ጉዳይ እዚ ክንደየናይ ሓቅነቱ እስቲ ቅድም ገለማልና እቲ ቪድዮ ዝተኸታተልና እንመለስ ብልጽግና ንከራክሩን ሓድሽ ዝኾነ ማዕበላዊ መጥቃዕታት ኣብ ልዕሊ ጽምዶ ጀሚሮም ይርከብለው እዚ ዘካየድ ዘሎ መጥቃዕታት ዝተዋሃደ ኮይኑ ስርዓት ብልጽግና ኣብ ገጻት ፌስቡክ ብዙሕ ሰዓብትን ዘለዎም አንጻር ህዝብን መንግስትን ኤርትራ ንዝዓጠቁ ጉጅለታትን ውልቀ ሰባትን ከምውን ዓበይቲ መራኸቢታት ብምዕሳብ እዚ ሓድሽ ፈተነታት ዘካየድ ዘሎ ጽምዶ ንምኽላፍ ኣቐዲሙ ዝተገብረ ኩሉ ፈተነታት ክዕወት ኣይከኣለን እዚ ሕጂ ዝግበር ዘሎ ከምዚ ዓይነት ፈተነታት ከም በዓል መዘክር ኣባዲ ዞሞ ኣብ ቅድመ ግንባር ኣሰሊፍካዩ ንህዝብን መንግስትን ኤርትራ ከምኡውን ምስ ህዝቢ ትግራይ ንዘሎ ረክባት ፋሕፋሕ ንምባል ብከምዚ ዓይነት መንገዲ እቲ ምንቅስቃሳት ተጀሚሩ ዝረከብ ዘሎ ሓደ ካብቶም ኣብ ኢትዮጵያ ሰፊሕ ተቐባልነት ዘለዎ መርበብ ሓበሬታ ዝሓበሻውን ኣብዚ ጉዳይ ተኻቲቱ ይርከባሎ ዝሓበሻ ትማሊ ንኤርትራን ንክልል ትግራይን ዝምልከት ዘርጊሕዎ ዝረከብ ዘሎ ሓበሬታ ኣዝዩ ዘገርም ኮይኑ ይርከባሎ ካብ ትግራይ ብመንገዲ ዛላንበሳ ኣቢሉ ናብ ኤርትራ ኣትዩ ናብ ዱባይ ክስደድን ክሽየጥን ዝነበሮ 18 ኩንታል ወርቂ ክጠፍእ ስለ ዝኸኣለ ኣብ መንጎል ዓልወት ወተሃደራውን ኣዘዝቲ ናይ ክልል ትግራይን ናይ ኤርትራን ምስሓብ ተፈጢሩ ይርከባሎ ዝብል ጸብጻቢ ዘርጊሑ ዝርከብ ዘሎ እዚ ተዘርጊሑ ዝርከብ ዘሎ ከምዚ ዓይነት ዜናን ሓሶታትን ንክልተ ዕላማታት እዩ እቲ ቀዳማይ ነቲ ተፈጢሩ ዝርከብ ዘሎ ጽምዶን ርክባትን ደው ንምባል እቲ ካልኣይካ ስርዓት ብልጽግናን ምክልኻል ናይቲ ሃገርን ናብ ዶባት ኤርትራን ኢትዮጵያን ብመንገዲ ክልል ትግራይ ኣቢሉ ንኽጽጋዕ ብዓብዪ እውን ኣብ ልዕሊ ክልል ትግራይን ሰራዊት ትግራይን መጥቃዕትታት ንኸካይድ እዩ እዚ ከምዚ ዓይነት ኣጉል ሓበሬታ ዝርጋሕ ዘሎ ነፍሲ ወከፍ ኤርትራዊ ነዚ ጉዳይ ክነቕሓሉ ይግባእ 18 ኩንታል ወርቂ ማለት ኣዝዩ ዘገርም ኣሃዛት እዩ ዝሓበሻ ብዛዕባ ወርቅን ዕደናን ዝፈልጦ ዋላ ሓንቲ ነገር የብሎን እተን ዓበይቲ ኩባንያታት ናይ ዓለም ዝተፈላለየ ዝተራቐቐ ቴክኖሎጂ ዘለዎን ኣብ ሓፀርቲ እዋናት ክንዲ ዝኣክል ወርቂ ክዕድና ኣይክእላን እየን እቲ ኣብ ትግራይ ይዕደናሎ ዝበሃል ዘሎ ወርቂ መብዛሕትኡ ብባህላዊ ኣገባብ ዝዕደን እዩ ከመይ ኣቢሉ ክንዲ ዝኣክል ወርቂ ኣብ ሓፂር እዋን እሞኻ 18 ኩንታል ብመንገዲ ትግራይ ዛላንበሳ ኣቢሉ ናብ ኤርትራ ኣትዩ ናብ ዱባይ ኣቕኒዑ ዝብል ዜናታት ኣዝዩ ዘገርም ዓብ ሓሶታት ኮይኑ ይርከብ ዝሓበሻ ኣብቲ ዘርጊሕዎ ዝርከብ ዘሎ ጸብጻባት ዝተጋገዮ ሓደ ዓብ ነገር ኣሎ ንስኻ ዋጋ ወርቂ እዩ ኣብቲ ዘርጊሕዎ ዝርከብ ዘሎ ሓበሬታ ኣብ ዕዳጋታት ዓለም ዋጋ ወርቂ ንሓደ ኪሎ 65,000 ክሳብ 70,000 ዶላር ኣሎ ብምባል እዚ 18 ኩንታል ዋጉ 126 ሚልዮን ዶላር ከም ዝኾነ እዩ ገሊጹ ዝርከብ ዘሎ እቲ ሓቅታት ግን ንስ ይኮነን ኣብ ዕዳጋታት ዓለም ኣብዚ ሕጂ እዋን ዋጋ ሓደ ኪሎ ወርቂ ካብ 141,000 ክሳብ 145,000 በጽሒ ይርከብ 18 ኩንታልካ ዋጉ 2.2 ቢልዮን ዶላር ይኸውናሉ ማለት እዩ ስለዚ እዞም ከምዚ ዓይነት ሓሶታት ዝዘርግሑ እዞም ከምዚ ዓይነት ሓሶታት ዝነዝሑ መራኸቢታት እቲ ሓቅታትን ዓለማዊ ዕዳጋታትን ክፈልጡ ይካሉን በዚ ጉዳይ ኣቢልካ ዝሓበሻ ዘርጊሕዋ ዝርከብ ዘሎ ከምዚ ዓይነት ዜናን ፕሮፓጋንዳን ውፅእ ሓሶት ምዃና ክትርዳእን ክትፈልጥን ኣይትሽገርን ስለዚ ኩልና ኤርትራውያን ነዚ ጉዳይ ብንቕሓት ክንከታተሎ ይግባእ ተፈጢሩ ዘሎ ጽምዶን ርክባትን ብከምዚ ዓይነት ሓሶታት ንድሕሪት ዝምለስ ኣይኮነን ከም በዓል ወዲ ሙርኮኛ መዘክር ኣባዲ ዞሞ ካልኦት ተወለቲ ክልል ትግራይ ናይ ስርዓት ብልጽግና ኮራኩርን ኣኽላባትን ዝኾኑውን ካልእ መጥቃዕትታት ክፍንዎ ንከታተልን ንዕዘብን ኣለና ከም ቀደምና ሸጥ መዓንታና ነዚ ዝመጽእ ከምዚ ዓይነት ኣጉል ፕሮፓጋንዳን ሓሶታትን ባዕልና ከም እነምክኖ ጥርጣረታት ዝበሃል የብልናን ጽምዶን ምኽላፍ ግን ብልጽግና ከምዚ ዓይነት ሓድሽ ተልእኾን መጥቃዕትታትን ከፊቱ ምህላው ኩላትና ክንፈልጦ
ኣገዳሲ የፍቷት ተኸታተልቲ እዚ ጉዳይ እዚ ሓሶት ከም ዝኾነን ጽምዶ ተጠናኺሩ ንኸይቕጽል ዝግበር ዘሎ ጻዕሪ ከም ዝኾነን ይዝግለጽ ዘሎ ማለት እውን 18 ኩንታል ወርቂ ከም ዘይጠፍአን ኣብ መንጎ ጀነራላት ትግራይን ኤርትራን ድማ ጎንፂ ከም ዘይተፈጠረን እውን ይዝግለጽ ዘሎ እዚ ጉዳይ እዚ ድማ ንደገፍቲ ጽምዶ ሓደ ደስ ዝብል ሓበሬታ እዩ ኣቶም ደገፍቲ ጽምዶ ዘይኮንኩም ድማ እዚ ነገር እዚ ንዓኹም መርዲ እዩ እሽምባር ክስፍታት ተኸታተልቲ ናብቲ ዝቕጽል መደብ ክንሰግር ተለና ኣብ መንጎ ኢትዮጵያን ኤርትራን ሓድሽ ጎንፂ ክፍጠር ምዃኑ ይዝግለጽ ዘሎ ማለት እውን ኩናት ክኽፈት ምዃኑ ዓለማት እንዳተዛረበአን እስክፍታት ተኸታተልቲ ቅድም ገለ ማልናት ቪድዮ ተኸታተልና ንመለስ ኣብ 2026 ኣብ መንጎ ኤርትራን ኢትዮጵያን ኩናት ክህሉ ከም ዝኾነ ተገሊጹ ኣብ መንጎ ኤርትራን ኢትዮጵያን ብሰንኪ ዘሎ ዘይምቅዳው ዝለዓለ ሓደገኛ ኩናት ኣብ 2026 ክህሉ ከም ዝኽእል ተሓቢሩ እቲ ክራይሲስ ግሩፕ ብዝበሃል ወገን ዝወፅእ ሓበሬታ ኣብ መንጎ ኤርትራን ኢትዮጵያን ሰፊሕን ሓደገኛን ኩናት ክስዕብ ከም ዝኽእል ከመልክት እንከሎ ምስ ናይ ሱዳን ኩናት ተሓዊሱ ነቲ ከባቢ ኣብ ዓውደ ውግእ ክቕይሮን ዞባዊ ኩናት ከብግስ ከም ዝኽእል ገሊጹ ኣሎ ናይ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኤርትራ ተቃዋምቲ ወገናት ኢትዮጵያ ብምስልጣን ኣንጻር ኢትዮጵያ ክቃለሱ ትዕልምን ትዕጥቕን ከም ዘላ ክኸስስ እንከሎ ኤርትራ ብወገናን ኢትዮጵያ ከም ወራሪት ትገልጻ ከም ዘላ እቲ መግለጺ ይሕብር ኣብ 1998 ክሳብ 2000 ዝተኻየደ ሓደ ካብ ሰፍሕቲ ህይወት ኣማእታ ሽሓ ዝወሰደ ኩናት ኤርትራን ኢትዮጵያን ብዝለዓለ መልክዑ ክድገም ዓብ ተኽእሎ ከም ዘሎን ዓለም ዘድላ ኣቓልቦ ትህቦ ከም ዘየላ ዝሕብሩ እቶም ምንጭታት ኣብ ዞባ ቀርኒ ኣፍሪቃ ከቢድ ደበና ኩናት ተንጸላልዩ ከም ዘሎ ክፍለጥ ከም ዝግባእ ብተወሳኺ ጠንቂቖም ኣለዉ ነዚ ሎሚ ክራይሲስ ግሩፕ ዘውፅኦ መጠንቀቕታ ስዒቡ ኣቶ ጀዋር መሓመድን ካልኦት ፍልጣት ሰባትን ነዚ መጠንቀቕታ ብምዝርጋሕ ኩሉ ኣቓልቦ ክህቦን ቅድሚ ትውግእ ምጅማር ዝከኣሎ ክግባር ፀዊዖም የፍቷት ተኸታተልቲ እቲ ቪድዮ እናተኸታተልኩም ይመስል ኣብ መንጎ ኢትዮጵያን ኤርትራን ሓድሽ ጎንፂ ወይ ከዓ ሓድሽ ኩናት ክኽፈት ምዃኑ እዮም ዝገልጹ ዘለዉ እዚ ነገር እዚ ድማ ከምቲ ዝፍለጥ መልዕሊኡ ጉዳይ ቀይሕ ባሕሪ እዩ ነዚ ኩናት እዚ ኸልዕል ድማ መንግስቲ ብልጽግና ብዙሕ ይፅዕር ከም ዘሎ በዞም ቪድዮታት እዚኦም ክንግንዘብ ንኽእል እስክፍቷት ተኸታተልቲ ኣብዚ ጉዳይ እዚ ኸ እንታይ ሓሳብ ኣለኩም ኣብ ኮመንት ኣቕምጡለይ የፍቷት ተኸታተልቲ ናይ ሎማዓንቲ ቪድዮና ነዛ እስካዕ ዝተኸታተልኩማ ትመስል ነይራ ብኻሊእ ብለፅል ቪድዮ ሳዕ ንራኸብ ብብልልኩም ይመችኹም ሰላም ኩኑለይ